ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምህረት ናይ ክርስቶስ ምስኩልሁም አንሐውም ሰላሐ ዲኔ ካም ክርስቶስ ገልጽ ትውልዲ ዓለም ለኸው ቤተ ክርስቲያን ሎም ድማ ንማዓልት ድኾና ህይወት ቃል ሐቢርና ከነካፈሊና ሎም ንካፈሎ ቃል ብኹሉ ወህበትና ንእግዚአብሔር ንኽብሮ ድብል እዩ ብኹሉ ወህበትና ንእግዚአብሔር ንኽብሮ ኣብ መጽሓፍ ቅዱስ ድተፈላለዩ ዓይነት ወህበታት ኣለዉ ናይ ፍታ ወህበት ሞባ ብኹር ወህበት ከምኡ ድማ ዕሽር ድተፈላለዩሉ ብዞም ኩሎም ነገራት ንእግዚአብሔር ኣብ ህይወትና ከነኽብሮ ናይ እግዚአብሔር ፍቓድ እዩ መጽሓፍ ቅዱስ ክዛረብ ከሎ ምሳሌ ምዕራፍ 3 ጥቕስ 9 ብጥሪትካን ብኩሉ ብኹር ፍርያትካን ንእግዚአብሔር ኣኽብሮ ሪኹም ብጥሪትካ ብዘለካ ነገርን ብኩሉ ብኹር ብኹር ደበለ ፍርያትካን ንእግዚአብሔር እንታይ ግበሮ ኣኽብሮ ምኽንያቱ ብኹር እቶትኩምን ከምኡ ድማ ዓሽርኩምን ናብ ቤተይ ኣእትዉዎ ስለ ድበሎም እግዚአብሔር አምላክ በሁሉ በኹር ዘበለ ፍርያትኩምን በኹር ዘበለ እቶትኩምን ብዘለኩም ጥሪት ኩሉን ብዘለኩም እቶትን ንእግዚአብሔር አምላክ ኣኽብርዎ እግዚአብሔር አምላክ በቲ እሱ ዕድል ከፊቱ ዝበኩም ዘበለ እቶት ብኡ ድማ መሊስና ከነኽብሮ ይደሊ እዩ ማእሲና ንኽብሮ ካብቲ እሱ ዝሃበና ብፍታውና ንሕና ድማ ናብኡ ከነምፅእ ከለና ንእግዚአብሔር አምላኽና ኣብ ገንዘብናን ኣብ ጥሪትናን ከም ዝኸብር ንገብሮ ኣለና እንተ ደኣ ካብቲ እትውዎ ኣታዊ ንእግዚአብሔር አምላኽ ንቤቱ እንተደኣ ደይነምፅእ እንተደኣ ኮይንና እግዚአብሔር አምላኽ ንፍቓዱ ደይንጥቀመሉ እንተደኣ ኮይንና ኣብ ጥሪትና ኣብ እቶትና ኣምላኽ ኣይከብር እንደሎ ኣምላኽ ዘይከብረሉ ዘበለ ነገር ኩሉ ድማ ሓላፊ እዩ ስለዚ እቲ ሓላፊ ዘበለ እቶትና ኩሉ ኣምላኽ ከም ዝኸብረሉ ንግበር ብኸመይ ንዕኡ ብምሃብ ንኣምላኽ ብኸመይ ኢና ንቦ ብቤቱ ጌርና ኢና ንኣምላኽ ንቦ ብቤቱ ጌርና ኢና ንኣምላኽ ንቦ ካብ ኩሉ እቶትኩም ንእግዚኣብሔር ምሃብ ዕሽርኩም ምሃብ ናይ ፍታ ውህበትኩም ምሃብ ንድኻታት ምርዳእ እዚ ነገር እዚ እንተ ደኣ ተላሚድና ገንዘብና እቶትና ኩሉ ኣምላኽ ይሓልፈሎ እግዚኣብሔር ይኸብረሉሎ ማለት እዩ ስለዚ ብኩሉ ዘለኩም ዘበለ ነገር ንእግዚኣብሔር ኣኽብርዎ ካብ ሎሚ ጀሚርና ንሓደ ነገር ንባራበር ኣብቲ ኣምላኽ ጥዕናን ፀጋን ኣብዚሑ ንእትዎ ዘለና ንኣምላኽ ኣብኡ ነኽብሮ ኣለና ዲና ቸክ ንግበር እንተ ደይ ነኽብሮ ኣለና ኮይንና ሎሚ ንጨምሮ ንኣምላኽና ብኩሉ እቶትናን ጥሪትናን ነኽብሮ እንተ ደኣ ንእግዚኣብሔር ኣምላኽ ብጥሪትና ክነኽብሮ ጀሚርና ናይ እግዚኣብሔር ፍሰት ናይ በረኸቱ ውሕዘት ኣብ ህይወትና ከነስተማቐር ክንጅምር ኢና ካብቲ ሓደ በረኸቱ ኣብ ህይወትና ዝግለፀሉ መንገዲ ብውህበትና እዩ እንተ ደኣ ብውህበትና እሙናት ሰባት እንተደኣ ኮይንና ብዕሽርና ብኩሉ ነገራትና እሙናት እንተደኣ ኮይንና ናትና ዘበለ ኣታዊ ኣብቲ ከውሒ ክርስቶስ ክስረት ክጅምር እዩ ሽዑ ስራሕኩም ክትገድፍዎ ከለኹም ንእግዚኣብሔር ኣቐዲምኩም እሙናት ኮንኩም ስለ ድፀናሕኩም በዚ መፂ ዘይተባህለ ናይ እግዚኣብሔር ምክንዋን ኣብ ሂወትኩም ክትርኢኹም ማለት እታ ኣብቲ ከውሒ ዝተሰረተት ቤት ንፋስ መፂ ምስ ደፍኣ ኣይተናወፀትን እያ ዝብል ስለዚ ኢኮኖሚኹም ፋይናንሽል ናትኩም ከይናውፅ ትደሊ እንድሕር ኮንኩም ንእግዚኣብሔር ብምሃብ ኣብቲ ከውሒ ከም ብስረት ግበርዎ ኣብ ስራሕኩም ኣይትተኣመኑ ምኽንያቱ ሓደ መዓልቲ ዝተኣመንኩም ክስበረኩም ይኽእል እዩ እንተ ደኣ ብኣምላኽኩም ተኣሚንኩም ፀኒሕኩም ግን ናትኩም ዘበለ ነገር ኣይናወፀኩምን እዩ ኣይናቓነቕን እዩ ስለዚ ከይትዕሽዉ ተቓላጢፍኩም ብኩሉ ውህበትኩም ንኣምላኽ ኣኽብርዎ መታን ናትኩም ዘበለ ኣብቲ ከውሒ መሰረት ክገብር ኣምላኽ ሰማይ ይባርኩም ሻሎም ስለዚ ሎሚ ንጎይታ ናይ የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ እዛ ጸሎት እዚኣ ጸልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ ዕዳ ሓጢኣተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጐይታ እዩ ኢየሱስ ክርስቶስ ኣምላኸይ መድሓኒየይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት
ولود أملاخ كوين اللخو منفس قدوس بشم يسوس بإمنت ناوشت أي يقبلك اللخو آمين زي أتصلوا دصلهم بتحمقوا حقوسكم بزب تحت زلوا أدراشنا كونتاكت جورنايهم ستليكم حاجز كن لخلكم هنا شالوم.